سلام كبرات تختاتلتي مدب راما كمي كنيهم اوكي نلوم عنتي نعاهم يتكمي زبلنايو حدش بروجرام جميرنا لنا مالتيو السودما بزعبا قوانقوا انجليش كونيو اب قوانقوا انجليش 4 نغرات حدا سب بملكت انت دا دفلت كوينو نزي قوانقوا زي صبوق يفلطو يبحال basically اب قوانقوا انجليش ጥራይ ዘይኮነ اب كل قوانقواታት 4 ነገራት check ትግበር ማለት እዩ እሰን ከ እንታይ ምጽሓፍ ይኽእል ዶ writing skill ይብልዎ ምንባብ ከ ይኽእል ዶ reading skill ምዝራብ ከኒ ይኽእል ዶ writing skill speaking skill ምስማዕ ጽቡቕ ይኽእል ዶ ነቲ ቋንቋ which means listening skill so basically 4 skills ab hade ቋንቋ አሎ ማለት እዩ writing reading listening and speaking ሕጂ ሓደ ሰብ ንሓደ ቋንቋ ከጽንዖ ክብገስ ከሎ መጀመርያ ፎከስ ክገብሮ ዘለዎ እቲ speaking part ዘይኮነ of course speaking part ኣብ ደገ ሓደ ብንሰምዖ ካብ ቲቪ ካብ ሰባት develop ክንገብሮ ንኽእል ኢና but it is not enough confidence ኣይሂበናን እዩ properly ሓደ ሰብ writing and reading ብዙሕ መጽሓፍቲ ደንብብ ተኮይኑ ወይ ከኣኒ ዝጽሕፍ እንድሕር ኮይኑ እቲ ናቱ ኮንፊደንስ ይዓቢ ማለት እዩ ዝኾነ ደብዳቤ ክመጽእ ከሎ ባዕሉ አንቢቡ ንኽርዳእ እቲ ናቱ ስኪል ናይ reading and writing develop ክኸውን ኣለዎ ማለት እዩ ናብ ሓደ ቤት ጽሕፈት ደብዳቤ ክጽሕፍ እንተደኣ ኮይኑ ወይ ከኣኒ ዝኾነ application ክገብር ተኮይኑ እቲ ናቱ writing skill እንተደኣኒ ሓፍ ዘይሉ ሓደ ሰብ ጸገም ይረክብ ግበሩለይ ናምባል ይወድቕ ማለት እዩ so guys ነቶም ነፍስኩም አኽቢርኩም ሓደ ነገር ክፈልጥ ኣለኒ ካብ ቀንጠመንጢ ይሄ ከም ዝተገብረ ከም ዝኾነ ድሰምዕ ህይወተይ ብግቡእ ግዜ ክጥቀመሉ እትብሉ እንግሊሽ ኢንተረስትድ ዝኾንኩም ሰባት ኣብ ራይት ቻነል ኣለኹም ማለት እዩ ሶሙን ቻፕተር 1 ቻፕተር 2 እናገበርና ናይ ቋንቋ እንግሊሽ ናይ writing skill ክንጅምር ኢና ማለት እዩ writing skill ምስ ወዳእና ሓደ advice ናይ speaking and reading ክንዛራረብ ኢና okay for today let's start with tenses ኣብ chapter 1 ሓደ ኣገዳሲ ዝኾነ ቶፒክ መሪጸልኩም ኣለኹ እሱ ድማ tenses እዩ I don't know በትግርኛ ግስ ዲና ገለና ንብሎ basically the whole idea of tense እንታይ እዩ ንግዜታት ከመይ ጌርካ ትገልጽ መዓልታዊ ንትገብሮ ነገራት for example ብእንግሊሽ ከመይ ጌርካ ትገልጾ ሕጂ ትገብሮ ዘለኻ ነገራት ከመይ ጌርካ ትገልጾ ንመጻኢ ትገብሮ ዘለኻ ነገራት ከመይ ጌርካ ትገልጾ ዝሓለፉ ነገራት ክትዛረበሎም ተኾንካ ከመይ ጌርካ ትገልጾ ሕግታት ኣለዎ ድዩ ነዚ ዘጠቃልል እንታይ ተባሂሉ ይጽዋዕ tenses ተባሂሉ ይጽዋዕ okay so good start ርሑስ ምጅማር ናብ tenses ንኺድ ጥቕሚ ናይ tenses መጀመርያ ንርአ the use of tenses ኢልና ኣለና ከም ዝበልና ሓደ ሰብ ትማሊ ከም ዝገብር ነይረ ንመጻኢ ከም ዝኽገብር እየ ሎማዓንቲ ከምዚ ይገብር ኣለኹ ኩሉ ግዜ ከምዚ ይገብር ነዚ ኩሉ ብትግርኛ ከመይ ጌርና ንጥቀመሉ ለና ንሪኢ ኣለና what about in english ኣብ እንግሊሽ ከ እንታይ ሕጊ ንኽተል ነዚ ዘጠቃልል እዚ ጥቕሚ ኣብ tenses ብግቡእ እንተዳ ፈሊጥናዮ ብግቡእ ከዓ ክንጥቀመሉ ኢና ማለት እዩ basically ብዙሓት tenses ከባቢ 16 እዮም ዘለውና ካብዞም ከባቢ 16 ግን እቶም most frequently ዝረአዩ ብብዝሒ ዝረአዩ ከባቢ 6 እዮም ሓደ ክንሪኦ ኢና ማለት እዩ ኣብዚ ሕቶ እዚ the most used tenses ኢልና ዘለና እቲ ብብዝሒ ድርአ tenses 6 እዮም እሶም ኣስፊሕና ሓደ ብሓደ ክንሪኦም ኢና okay እዞም ኩሎም tenses ነንሕድሕዶም ይፈላለዩ ዶ ሕጊ ኣለዎም ዶ yes of course ሕጊ ኣለዎም እቲ ሕጊ ድማ ኣዝዩ ቀሊል እዩ እንታይ ጥራይ ተገዳስነት ግዜ ኸሂብካ ብግቡእ እንተዳ ተኸታቲልካዮ ሓደ ሰብ
ولا طراز هيبو مصحف هيبو ابزي ايناي ازي تنس ازي انتايو ازي تنس ازي انتايو انتاي لكم simply identify كتغبرو تخليهم مالتي properly نرسوهم عب قدم سبات present كتغبرو تخليهم اوكي نلوم عنتي انريو انتاي كخوني كابتوم بزحات تنسس على ود بالنام simple present tense كنرينا كنمزي simple present tense مبانا جن قلتهم كندي تنسات شدشة تنسس على زبالكم حدا بحدا كيقلت لكم اوكي بمجمريان انريو تنس كل جزء simple present tense simple present tense معالتاو نغبرم نغرات نعمنت نغو صلو تغبر كل جزء ناب سرح يخيد اب سومون كعشو يتصاوت سنبت دغه خزاور خيد whatsoever نستات زغلص انتاي تباهيلو يصواع simple present tense تباهيلو يصواع مالتي اسفحنا لو معنت بوينا خنجمر كنريعنا اوكي بخلاي نريو انتايو معالتا حجي تغبر زلخا فور اكزامبل زخونه سب دوللكامو سوري حجي غزا يتصرار له ወይ ነብሰይ ይሕጸብ ኣለኹ መኪና ይዝውር ኣለኹ ሕጂ ንትገብሮ ነገራት ከመይ ጌርካ ትገልጾ ንዑ ድገልጽካ present continuous tense ይበሃል ማለት እዩ ኦኬ ጋይስ ካሊ ሓደ ሰብ ጽባሕ ሰንበት ከምዚ ክገብር ደልየ እንታይ ኢልካ ኖ ከምዚ መደብ ኣለኒ ወይ ጽባሕ ሰንበት ከምዚ ክገብር ኢና ሓደ ሰብ ክትሕብሮ ብዛዕባ መጻኢ ትገብሮ ወይ ድሕሪ ሓደ ሰዓት ወይ ድሕሪ ገለ ቁሩብ ደቃይቅ ወይ ድሕሪ ንዓመታ ወይ ድሕሪ ንሓሙሽተ ዓመት እትገብሮ ነገራት ንክትገልጽ እንታይ ቴንስ ትጥቀም ንኣብነት ብትግርኛ ንዓመታ ከምዚ ክገብር እየ ንብል ፊቸር ምዃኑ ንመጻ ንዛረብ ከም ዘለና የርኢ ኣብ እንግሊሽ ከኒ እንታይ ንጥቀም ሶ ነዚ ዝገልጽካ ፊቸር ቴንስ ተባሂሉ ይጽዋዕ ኦኬ ካሊ ህይወትካ ከመይ ነይሩ ዝሓለፈ ህይወትካ ከመይ ኢሉ ሓደ ሰብ ሓተካ ወይ ቀደም እንታይ ትገብር ነርካ ኣበይ ተወሊድካ እዚ ብዛዕባ ሕሉፍ ናትካ ክሓተካ ከሎ ሓደ ሰብ past tense ተባሂሉ ይጽዋዕ ስለዚ እዞም ኩሎም ነናቶም ሩል ኣለዎም ሓምሻይ እንሪኦ ቴንስ እንታይ እዩ ቀደም ዝጀመርካዮ ሕጂ ትቕጽሎ ዘለኻ ነገራት ዘይቋረጽካዮም ኣቀዲምካ ዝጀመርካዮም ዘይቋረጽካዮም ነገራት ብዛዕባኦም ክትዛረብ እንተደኣ ኮይንካ present perfect tense ትጥቀም okay the last one ክንሪኦ እንኽእል ብሻርሻይ ማለት እዩ past perfect tense ኣብ ቀደም ጀሚርካ ንነዊሕ ዝገበርካዮ ግን ደቋረጽካዮ ሕጂ ምስ ሕጂሲ ምንም እንትእሳር ዘይብሉ ቀደም ንኣብነት ኣነ መስተ ይሰቲ ነይረ ካብ ዘቋርጾ ግን ዓመት ጌረ ሕጂ ወላ ሓደ ትገብሮን ኣለኻ ቀደም ተጀሚሩ ዝቕጽል ዘሎ ይኮነን ንዑ ንኽትገልጽካ past perfect tense ንጥቀም ሶ እዘን ቴንስ እዚአን ብጣዕሚ ኣብ እንግሊሽ ኣገደስቲ እየን ኣስፊሕና ክንሪአና ሞርዛንዚስ ከባቢ 16 ኣሎ ኩሉ ሙሉ ድበልናዮ እሱ ምፍላጥ ነቶም ሃይሊ ኣድቫንስድ ንዓብኻ ክትከይድ ከለኻ ቤዚክሊ ሓደ ሰብ ነዚአን ተደኣ ፈሊጡ ናብቲ ዝለዓለ ኣዝዩ ንክበጽሕ ኣይጽጉሞን እዩ ማለት እዩ so guys for today let's start with simple present tense ኣብ ሰሙን በብሓደ ነዘን 6 ካቨር ክንገብረና እዚ ቻፕተር 1 እዩ ካብኡ ቻፕተር ሩኻ ኣዘር ቶፒክ ከነምጽኢና ቻፕተር ባይ ቻፕተር እናገበርና ንነዊሕ ግዜ ሓቢርና ክንመሃርና ሰናይ ምክትታል for today let's start with simple present tense okay simple present tense ክበሃል ከሎ ኣቀዲምና ከም ዝገለጽና እንታይ ማለት እዩ ኩሉ ግዜ እትገብሮም ነገራት ከመይ ጌርካ ትገልጾም ንኣብነት ኣነ ንግሆ ይጽሊ ንኽትብል እንታይ ትብል እንታይ ሕጊ ትጥቀም
ወይ ንሶም ኣብ ሰሙን ኩዕሾ ይጻወቱ ቀጻሊ ሰሙን ዝገብርዎ ነገራት ንኸምዚ ዓይነት ቀጻሊ ንዝግበር ነገራት ንምግላጽ ኩሉ ግዜ እንጥቀመሉ ሕጊ እንታይ እዩ subject plus verb 1 or verb s plus object إذا حق زيها حزواهم كل جزء إذا حق زيها بحنقولنا تحزنا easily لنجارات simple present tense ديوم أيكونن كنفلتهم يخلنا مالتي subject انتايو object انتايو نتم جمرتي أسفيح قلت لكم verb 1 ويدما verb s نبلود لنا كانتايو معاسينا verb 1 نتكم معاسينا خني verb s نتكم subject نبلود لنا زم الصعوبية subject نبلود لنا أب English subject نبلوم زم الصعوبية نعبنت نصم نختبل زي نحنا نختبل وي نسا نختبل يو أنا نختبل I كل جزء بكابيتال لتري لتصحفتي first alphabet مالتي نسا نختبل she نسو نختبل he ننجرات كاني it زم شوعاتهم subject إلنا نتوعم okay سزي زم شوعات subject سالونا أب simple present tense زم subject زيهم مس من خديلنا مالنا مس verb 1 plus object okay زيهم subject ناتخوينهم for example simple present tense بزي كنسر هنا بزي جميلنا بقول ببحادة كنرينا examples of simple present tense ስለዚህ ተቀዳዲምና ሓደ subject pick ንግበር ንኣብነት ሰሙን ኩዕሾ ንጻወት ንሕና ማለት እዩ ስለዚህ ንሕና በእንግሊሽ እንታይ we እዚ ትናህና subject እዩ we እንተልና verb 1 ወይ ድማ verb s ኣብዚኣ ሕጂ ሓንቲ ሓዳሽ ሕጊ ክበኩመ we they you I እንተደኣ ኮይኑ ኩሉ ግዜ verb 1 እዩ ዝጥቀም ምጽዋት ማለት እዩ ሕጂ verb 1 ንኸውን ደሎ ስለዚህ ምጽዋት በእንግሊሽ እንታይ እዩ play እዩ play verb 1 እዩ ስለዚህ we play football every Sunday ንሕና ሰሙን ኩዕሾ ንጻወት ስለዚህ እቲ ሕጊ ናይ simple present tense እንታይ subject plus verb 1 plus object نحنا خاني اتي نقبرو نجارات كعشو متصوات أبزي خونا الله ماتي every day كا معالتاوي سومناوي every Sunday هذا نجار تداغامي نقبرو كل جزء نقبرو تغينو simple present tense نتكملنا we they you I تغينو اتي نقبرو نجار verb 1 اسو verb 1 كونا لو مالتيو then be object كتلا لو okay another example
they እሶም ኣብ ኤርትራ ይነብሩ they live ምንባር ሕጂ በእንግሊሽ live እዩ ስለዚ ትናህና verb 1 live ይኸውን ኣሎ ማለት እዩ they live in Eritrea ንሶም ኣብ ኤርትራ ይነብሩ ኩሉ ግዜ ኣብኡ ኣለዉ ቁጽ 3 አይ እንድሕር ኮይኑ I drink tea every or once a day ኣነ ንመዓልቲ ሓደ ግዜ ሻሂ ሰቲ ስለዚ እንታይ ንጥቀም ኣለና verb 1 ኣብዚኣ ሓደ ሰብ እቶም verbs ኣየኖት እዮም ተይልኩም play live and drink ኩሎም እንታይ ተጠቂሞም ኣለዉ እዞም subject እዚኦም we they I እንተኮይኖም verb 1 ይጥቀሙ ኣለዉ one more example we they I you እስኻ ጽቡቕ እንግሊሽ ትዛረብ you speak English very well okay እንታይ ንርኢ ኣለና ማለት እዩ ሕጂ guys ab simple present tense ኩሉ ግዜ we they I you እንተደኣ ኮይኑ verb 1 ይወስድ ስለዝኾነ ሰብ ሓደ መጽሓፍ ይቡ እዚ ወይ ድማ ዝኾነ ተዛሪቡ በናይ verb ይዛረባሉ በናይ tense ይዛረባሉ easily identify ክትገብርዎ ትኽእሉ ኢኹም okay she he it ተኮይኑኸ እንታይ ይኽተል ስለዚ ኣብ simple present tense ሓደ ሩል ኣለና እቲ ሩል እንታይ እዩ rule 1 they we you I እንተደኣ ኮይኑ ትንሃና subject ካብዞም ኣርባዕተ ኤግዛምፕል ድራኣናዮም ማለት እዩ ኩሉ ግዜ እንታይ ኢና ክንጥቀም ዘለና ምስኡ እንጥቀመሉ verb 1 ኢና ንጥቀም plus verb 1 ሽዑ ድማ object ይኽተል ማለት እዩ okay good I hope you are happy with this one እታ ቀፂልና እንሪኣ እንታይ እዩ simple present tense ኮይኑ verb s ከመዓስ ንጥቀም ኣብ rule 1 እንታይ ናርኢና subject ናህና they we you I ተኮይኑ simply verb 1 ይጥቀም ኣሎ ኣብ rule 2 ከ እንታይ ክኸውን እዩ okay ኣብ rule 2 እንሪኦ እዚ ስዕቢ subject ናህና rule 2 subject ናህና she he it እንተደኣ ኮይኑ ብዛዕባ ንሳ ንሱ ወይ ከዓ ብዛዕባ እንስሳ ብዛዕባ ነገራት ክትዛረብ እንተደኣ ኮይንካ እንታይ ክንጥቀም ኣለና verb s okay then plus object እዛ ሕግዚኣ ሓዘዋ ስለዚ basically ንሓደ ተደጋጋሚ ዝግበር ነገራት ኣብ simple present tense ክልተ ሕግ ኣለና እሱኻ verb 1 ወይ ድማ verb s ተጠቂምና ኢና ንገልጾ ማለት እዩ እዚኣ ተሒዝኩም you must have confidence ኣብ simple present tense ምንም ፀገም ከም ዘይብልኩም ማለት እዩ ጥራይ እንታይ እዩ verbs ብዙሕ vocabulary ናትኩም ተማዕብልዋ okay examples ንርኢ ሕጂ examples በዘን ሰለስተ subject ናህና she drives to work every morning ንሳ ንግሆ ናብ ስራሕ ክትከይድ ኮላ መኪና ትዝውር she drives to work every morning
أبزي كتري ودلكم guys انتايو شي سلستتك أمنا شي ويهي ويهي تخوينو انتاينا خنتك أمدلنا verb 1 ديكونسي verb s verb s نخن كنراخبا انتاينا نقبر نتا verb 1 drive مالتيا verb 1 تخونا لا s تراينو سخلا so she drives to work every morning يخونا لا مالتي okay he تخوينو خاني for example نسو he السو فيلمتات فوتو he likes movies كل جزء فوتو نجاري حدا ترجع من نجار ويكاني قصالي اتغبرو نجارات انتينا نتقميلنا simple present tense he likes movies ስለዚህ እንታይ verb ተጠቂምና ለና verb s ነታ verb 1 ነዚኣ ትሪዋ ኣለኹም እንታይ ወሲኽናላ simply s ወሲኽናላ okay ሳልሳይ rats a rat no a cow gives us milk ላም ጸባ ትህበና a cow ማለት ሕጂ eat ይኸውን ኣሎ ማለት ንነገራት eat ኢና ንጥቀም okay a cow eat ማለት እዩ ስለዚ eat እንድሕር ኮይኑ ኩሉ ግዜ ጸባ እንድሕር ትበና ኮይና እንታይና ንጥቀም simple present tense verb s ስለዚ ነዛ verb 1 እንታይ ወሲኽና ኣለና ማለት simply s ወሲኽና ኣለና okay guys ስለዚ ሓደ ኤግዛምፕላት ክትገብሩ ትኽእሉ ኢኹም ንዝኾነ ክትገልጽዎ እትደልዩ ነገራት እስኪ simple present tense ክገልጾ ኢልኩም ናትኩም subject ናብ ፀውዕኩም ብዘይ ብዊ ብኣይ ብሺ ብሂ ብኢት ብዝተፈላለየ ኤግዛምፕልስ ስርሑ ማለት እዩ it is as simple as that ኣብዚ ሕቶታት ኣለኩም ጸሓፉ ለይኹም ክምልሰልኩም እየ ማለት እዩ ቀንዲ ፎካስ ክትገብርዎ ዘለኩም ኣብቲ ኣክሰንት ኣይኮነን ወይ ድማ ሓደ ጥብጥብ ዝብላ እንግሊሽ ስለ ዝኣረና ኣይኮንና ንፈሊጥና ንበሃል እንታይ ደኣ ክኾን ኣሎ ግራመር ፎካስ ክንገብር ኣለና ብዙሓት ሰባት እንግሊሽ ነዊሕ ዓመት ዋላ ኣብ ናይ እንግሊሽ ሃገራት ተቐሚጦም ኣብ ከም በዓል ካናዳ ኣብ USA ተቐሚጦም ዋላ ብዓዲ እንግሊሽ ተቐሚጦም ግን ክጽሕፉን ከምቡቡን ዘይክእሉ ኣለዉ ጥራይ ባቃ ኣብ ደገ ከምዚ ናይ ደገ ዘረባ ምሻሎ ታሪን ሄሎ ሃው አር ዩ ገለመለ ባቃ لعل ከምዚ ኣብ ኣስመራ ንበዝሕ ደቂ ኣስመራ ንገብሮ ዓረብ كيف الحال قالنا كاو ግን ዘይንቕጽል ኣብ ከምኡ ደው ብሎ ማለት እዩ እዚ እንታይ ጽምም ኢሎም ዝተወሰና ኮርሳት ተገዲሶም ግዚኦም ብግቡእ ስለ ዘየጥፍኡሉ ማለት እዩ ነቲ ቋንቋ besides that ግን ቴንስስ ንምፍላጥ it is a matter of ከም ሕጂ ኣብ ውሽጢ ሓደ ወርሒ ክፈልጥዎ ትኽእሉ ኢኹም ብድሕሪኡ ቀጻሊ ፕራክቲስ ምግባር ጥራይ so for today simple present tense ኣብዚ ወዲና ኣለና ዝኾነ ሕቶት ኣለኩም comment ጸሓፉ ለይኹም next week chapter 1 which means tenses ብዛዕባ present continuous tense ክንርኢ ኢና any question ተለኩም ያው ደጊመ ጸሓፉ ለይ ክምልሰልኩም እየ ናትኩም ፎካስ ሕጂ እንታይ ክኾን ኣሎ ግራመር ምፍላጥ ኣክሰንት ናትኩም ጸቢቑ ኣይጸቢቑስ ዘገድስ ኣይኮነን ሓደ ፓኪስታናዊ ኣክሰንቱ ንእንግሊዛዊ ክመስል የብሉን ሓደ ኣሜሪካውን እንግሊዛውን በበይኑ ኣክሰንቶም ሓደ ፈረንሳውን ጀርመናውን ኣክሰንቶም በበይኑ እንግሊሽ ክዛረቡ ከለዉ ሶ ትግርኛ ተዛራባይ ኣክሰንትኻ ነቲ እንግሊሽ ወይ ነቲ ፈረንስ ወላ ነቲ ካልእ ክትመስል ዘይኮነ ከገድሰካ ደሎ እቲ ትዛረቦ ወርድስ ፕሮፐር ድዩ ፕሮፐር ግራመር ትጥቀም ኣለኻ ድዩ ኣብዚ እቲ ናትኩም ፎካስ ክኸውን ደሎ okay thank you guys ንሎማዓንቲ ኣብዚ ወዲና ኣለና simple present tense በዚ ተዓጽያላ ኣብ
next classنا ب present continuous tense present continuous tense كنرينا كساب شعو سلام كنا كلمة معصاونا ريفايز كنقبرو نقلينا English grammar chapter 1 إلنا لنا بزعبا تنس سينا نغتصالي أبزور حزغن مهر مالتي أوكي دتفلالي تنسات كم دلونا رينا ناتهم تغمنتاي مخان رينا كندي عينة تنسس كم دلونا رينا حقيتات كم زلوهم رينا لنا توم كندي تنسس إن تقوم الله مع معالتا هيوتناون 1 by 1 رينا لنا أبناي لهم تمرتنا كابزوم تفلالي تنسات قليسنا يمدلنا simple present tense أصفحنا discuss جيرنا هنا simple present tense كل التحقق هم دلو verb 1 verb s كم دتكم رينا لنا verb 1 معاس نتكم verb s دما معاس كم نتكم رينا لنا من قد قرنا أب كابتن سوتينا subject plus verb 1 or verb s plus object نقولنا what does it mean subject هذا سبات subject ولا نافلتكم ونا تقومكم له دنقرقر كبلوكم إلى سلزقومتكم إن subject نهنا زياتهم مهانم قليسنا لنا مالتين اوكي لاستلي تن كلتا حقتات رينا examples ناي simple present tense معاس verb 1 نتقم verb s معاس نتقم بدي تفلالي رينا لنا مالتي we play football every Sunday نحنا we كلنا نحنا we play football every Sunday نحنا سنبت كعشو نتعاوت نصوم زي نصوم أب إيرترا ينبرو أنا نمعلتي حنساب شاهي ستي نسخة إنجليش تبقى تزارب سازي وي تخينو simply وي زي I you تخينو متمنهنا subject verb 1 كم دوس دور إنا لنا دتفل عليو verb سنة تتقونكم sentence مسرح practice بورو simple present مالتي كاو اتي verb اس دوس دو she he it رئينا مالتيو examples حدا سرحنا كلاسنا بزي أتعالينا ماتيو أب زغط الكلاس continuous tense كنسرحنا see you next week